እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣብቲ ናይ ሸርሕ ኣልኡሱል ሰላሳ ካብቲ ንገልጾ ዘለና ማለት እዩ፣ መራትብ ኣዲን ኢና ንገልጽ ዘለና። እቲ ዲን ሰለስተ መርተባ ኣለዎ፣ ኣልኢስላም ወልኢማን ወልኢሕሳን ኢልና ማለት እዩ። ካብተን ኣልኢስላም ሓሙሽተ ኣርካን ኣለዋ፣ ከምቲ ኩላትና እንፈልጦ ማለት እዩ፣ ሸሃደቱ ኣን ላ ኢላሃ ኢለላህ ወኣና ሙሓመድን ረሱሉላህ፣ እታ ካልኣይቲ ድማ ኢቃሙ ሰላ። ኣብቲ ዝሓለፈ ናይታ ቀዳመይቲ ሩኩን ላ ኢላሃ ኢለላህ ሙሓመድን ረሱሉላህ ትብል ብሰፊሑ ሰለስተ ክፍሊ ዝኸውን ርኢና ኔርና ማለት እዩ። ሎሚ ኢንሻኣላህ ካብተን ዓንድታት ናይ እስልምና ኣሩክኑ ሳኒ ሚን ኣርካን ልእስላም ድማ ሰላት እያ ማለት እዩ። ድሕሪ ሸሃደቴን ትመጽእ ኣልዓመል እንታይ እንተ ተባሂሉ ሰላት እዩ። እቲ ሙኣሊፍ ሳሕብ ክታብ ኣልኡሱል ሰላሳ እንታይ ኢሉ? ደሊል ናይ ሰላትን ናይ ዘካትን ኢሉ መርትዖ ናቱ ካብ ቁርኣንን ካብ ሱናን ዝተደገፈ ስለ ዘቕርብ፣ ሓንቲ ካብተን ኣዲላ እንታይ ኣቕሪቡ? ኣብ ሱረት ልበይና ትርከብ ማለት እዩ። ኣብ መበል ቁጽሪ 5 ኣያ ዘላ፣ ወማ ኡሚሩ ኢላ ሊያዕቡዱ ላሃ ሙኽልሲና ለሁ ዲነ ሑነፋእ ወዩቂሙ ሰላህ ወዩእቱ ዘካህ ወዛሊካ ዲኑ ልቀይማ። እዚኣ እታ መርትዖ ናይ ሰላትን ናይ ዘካትን ኣምጺኡልና ማለት እዩ። ኢዘን ኣነ ሰላት ሩክኑን ሚን ኣርካን ልእስላም፣ ሰላት ሓንቲ ካብተን ዓንድታት ናይ እስልምና ምዃና ንኹሉ ብሩህ ማለት እዩ። ከምኡ እንታይ ንርዳእ ማለት እዩ? ዘካት እውን ሓንቲ ሩኩን ካብተን ኣርካን ናይ እስልምና ማለት እዩ። ሰላት ታዕሪፍ ብዙሕ ኣይገበረሉን እቲ ሙኣልፍ ኣብቲ ኡሱለ ሰላሳ፣ ምኽንያቱ ኣብቲ ጉዳይ ኣገዳሲ ዝኾነ ኣብቲ ናይ ዓቂዳ ስለ ዝረከዘ ማለት እዩ። ከምኡ እውን ዑለማ እንታይ ይብሉ? ምኽንያቱ እዚ ሰላት እዚ ኩሉ ግዜ ኣብ መዓልቲ ሓሙሽተ ግዜ ዝፍጽምዎ ሙስሊሚን ስለ ዝኾነ ንኹሉ እውን ብሩህ ክኸውን ይኽእል እዩ ብምባል ይብሉ። ሰላት ከምቲ ኣብ ሸርዕ እንተ ደኣ ታዕሪፍ ናታ እንታይ እዩ እንተ ደኣ ኢልና፣ ህየ ተዓቡዱ ሊላሂ ዓዘ ወጀል፣ ንረቢ ስብሓን ወተዓላ ኢልካ ዝፍጸም ዒባዳ እዩ ማለት እዩ። ኣብ ሰላት እንታይ ይርከብ እንተ ደኣ ኢልካ፣ ኣቅዋሉን ወኣፍዓሉን መኽሱሳ፣ ተግባራት ኣለዋ፣ ቃላት ኣለዋ ማለት እዩ። ሰላት ድማ ቱኣዳ ፊ ዘመኒን መኽሱስ፣ ውሱን ዝኾነ ግዜ ኣለዋ። ከምኡ ድማ ሙፍተተሓ ቢተክቢር፣ ኣላሁ ኣክበር ኢልካ እትጅመር፣ ከምኡ ድማ ተኽተቲሙ ቢተስሊም፣ ብሰላሙ ዓለይኩም ኢልካ ድማ ትድምደም። ሰላት እዚኣ እንታይ እዚኣ እታ ሰላት ትበሃል ኣብ ሸርዒ ታዕሪፍ ናታ ማለት እዩ። ምኽንያቱ ተን ቃላት ኣብኡ ዝበሃላ ውሱናት እየን። ሱረት ልፋቲሓ ትቐርእ፣ ሱራ ሚነል ቁርኣን ትቐርእ፣ ኣላሁ ኣክበር ትብል፣ ሰሚዐ ኣላሁ ሊመን ሓምዳ ትብል፣ ውሱን ዝኾነ ኣብ ሸሪዓ ዝመጸሎ ማለት እዩ። እታ ርኩዕ ስጁድ እውን ውስንቲ እያ ማለት እዩ። ከምኡ እውን ግዜ ናይ ሰላት ውሱን እዩ። እታ ሰላት ከምቲ ኩላትና ንፈልጣ ማለት እዩ፣ ኣላሁ ኣክበር ኢልካ ምስ ጀመርካ ኩሉ ነገራት ናይ ኣዱንያ ኣቋሪጽካ፣ ካብ ምንቅስቃስ ይኹን ንሰላት ዘብጥል ኣቋሪጽካ ማለት እዩ። ብድሕሪኡ ምስ ደምደምካ ድማ ሰላሙ ዓለይኩም ኢልካ ትውዳእ። እዚኣ እታ ሰላት ትበሃል ታዕሪፍ ዑለማ ክገልጽዋ እንከለዉ ማለት እዩ። ጠብዓን ኣሰላት ህየ ሩክኑ ኣሳኒ ሚን ኣርካን ልእስላም። ሰላት ካብተን እታ ዝዓበየት ሩኩን ድሕሪ ሸሃደቴን ቀዳመይቲ ትስራዕ ሰላት እያ ኣብ እስልምና ማለት እዩ። ወዛ ሰላት እዚኣ ድማ ዓብይ ደረጃ ዓብይ ነገር ስለ ዝኾነት ድማ ሓመለ ልኣንብያ ሃመሃ ወኣውሱ ቢሃ። እቶም ኣንብያ ዝያዳ ማለት ዘድህብሉ ዝነበሩ ናብ ረቢ ስብሓን ወተዓላ ዝቀራረብሉ ዒባዳ ብሰላት እዩ ነይሩ ማለት እዩ። ከምኡ ነቶም ዙርያ ናቶም ድማ ዝያዳ ወስያ ዝህብዎም ዝነበሩ ከምቲ ነቢና ሙሓመድ ዓለይሂ ሰላቱ ወሰላም ኣብቲ ኣኽረ ሓያቶም ወስያ ብሰላት ዘጠንቀቑና ዝተላበውና ማለት እዩ። ኩሎም ኣንብያ ድማ ከምኡ እዮም ነይሮም። ነዛ ሰላት እዚኣ ዓብይ ቆላሕታ እዮም ዝህብዋ ነይሮም። ምኽንያቱ ንስኣ ናብ ረቢ ስብሓን ወተዓላ ብቐጥታ ተራኽበካ ማለት እዩ። ወሊዛሊክ ሰይድና ኢብራሂም ዓለይሂ ሰላም ከምቲ ንፈልጦ ንሰበይቶም ምስ ወዳ ኣብዚ ኣብ ካዕባ ገዲፎማ ከይዶም ማለት እዮም። ሕጂ ኣብ ሱረት ኢብራሂም ብዛዕባ እዚ ምስ ገደፍዎም፣ ኣብኡ ምስ ኣቐመጥዎም፣ ክምለሱ ከለዉ ሰይድና ኢብራሂም እንታይ ኢሎም? ረበና ኢሎም፣ ኢኒ ኣስከንቱ ሚን ዙርየቲ፣ እሞ ንህልካ ያ ረብ፣ ኣብዚ ቦታ እዚ ደቀይ ኣቐሚጠ ኣለኹ፣ ቢዋዲን ገይሪ ዚ ዘርዕ፣ እሞ እዚ ቦታ እዚ ድማኒ ወላ ሓንቲ ሩባ እሞ ድማ ነቕጺ ዘለዎ ወላ ሓንቲ ዘራእቲ ዘይብሉ እዩ እሞ እዚ ቦታ እዚ ምሩጽ ዝኾነ ቤት ናትካ ዘለዎ ዒንደ በይቲከ ልሙሓረም። እንታይ እዩ እዚ ኩሉ እዚ እንተ ደኣ ኢልካ ኣብኡ ገዲፎሞም ደለዉ ዓጂብ ይኾነካ ወላሂ። እንታይ ኢሎም ሰይድና ኢብራሂም? ረበና ሊዩቂሙ ሰላት ኢሎም። እምበኣር ከምዚ ዝገብር ዘለኹ፣ ኣብዚ ቦታ እዚ ዘቐምጦም ዘለኹ፣ ኣብዚ ጥቓ ሓረም እዚ ምእንቲ ንሰላት ክሰግዱ፣ ሊዩቂሙ ሰላት ኢሉ ተዘቢሉ ዱዓ ናቱ ኣቕሪቡ ናብ ረቢ ማለት እዩ። እዘን ፈልጋየት ልኡላ፣ እታ ዝዓበየት ሃደፍ፣ እታ ዝዓበየት ቆላሕታ ዝገብሩላ ዝነበሩ ኣንብያሲ ንሰላት እዩ ማለት እዩ። ወየቁሉ ባዕድሃ፣ ብድሕሪኡ እውን ሰይድና ኢብራሂም ኣብ ሱረት ኢብራሂም መበል 40 ኣያ እንታይ ኢሎም? ረቢ ጅዓልኒ ሙቂመ ሰላ ወሚን ዙርየቲ ረበና ወተቀበል ዱዓ ኢሎም። ኣንታ ረቢ ንዓይ ይኹን ከምኡ ድማ ንዞም ስድራይ ስኒ ካብቶም ሰገድቲ ግበረና ኢኻ ኢሎም ዱዓ ገይሮም ማለት እዮም። እዘን ሕጂ ንውላድካ ስገድ እንዳበልካ ክትእዝዞ ከለኻ፣ ንስገድ እባ ክትብል ከለኻ፣ እዚ እቲ መንገዲ ናይ ኣንብያ ማለት እዩ። እዚ ኸዓ ናብ ረቢ ስብሓነ ወተዓላ ዘቀራርበካ ማለት እዩ። ወሊዛሊክ ረቡና ዓዘ ወጀል ንሰይድና እስማዒል ንኢድዎም። ብምንታይ እዮም ተናኢዶም እንተ ደኣ ኢልካ፣ በቲ ዝፍጽምዎ ዝነበሩ ናይ ሰላቶም ማለት እዩ። ወሊዛሊክ ረቡና ዓዘ ወጀል ብዛዕባኦም ኣብ ሱረት መርየም እንታይ ኢሉ? ወዝኩር ፊል ኪታቢ እስማዒላ ኢነሁ ካነ ሳዲቀ ልዋዕዲ ወካነ ረሱለን ነቢያ ምስ በለ ሽዑ እንታይ ኢሉ? ወካነ ያእሙሩ ኣህለሁ ብሰላቲ ወዘካቲ ወካነ ዒንደ ረቢሂ መርድያ። ኢዘን ረቢ ስብሓነ ወተዓላ ሪዳ ዝገበረሎም፣ ረቢ ስብሓነ ወተዓላ ዝመረጾም እንታይ እቲ ዓብዪ ቆላሕታ ዝገብርዎ ነይሮም እንተ ደኣ ኢልካ ኣብ ሰላት እዩ ማለት እዩ። ወካነ ያእሙሩ ኣህለሁ ብሰላት፣ ንቤተሰቦም ስኒ ስገዱ እናበሉ ይእዝዙ ነይሮም ማለት እዮም። ሰላት እዩ ዓብዪ ነገር ናብ ረቢ ስብሓነ ወተዓላ ዘቀራርበካ። ረቢ ስብሓነ ወተዓላ ዝፈትዎ ዝዓበየ ዒባዳ ሰላት እዩ። ወሊዛሊክ ኣላሁ ዓዘ ወጀል ኣብ ሱረት ጣሃ እንታይ ኢሉ መበል 14 ኣያ ንሰይድና ሙሳ ዓለይሂ ሰላም ክራኸቡ ናብ ረቢ ስብሓነ ወተዓላ ምስ ተራኸቡ መጀመርያ ትእዛዝ እንታይ ተኣዚዞም? እንታይ ኢሎም ረቡና ዓዘ ወጀል? ኢነኒ ኣነ ላሁ ላ ኢላሃ ኢላ ኣና ምስ በለ ፈዕቡድኒ ወኣቂም ሰላታ ሊዚክሪ ኢልዎም። ወኣቂም ሰላታ ሊዚክሪ። እዘን ዓብይ መዘኻኸሪ፣ ዓብይ መቕረቢ ናብ ረቢ ስብሓነ ወተዓላ ዘቀራርበካ ዒባዳ፣ ዓብይ ዚክር ናይ ረቢ ስብሓነ ወተዓላ እንታይ እንተ ደኣ ኢልካ ሰላት እዩ ማለት እዩ። ወመሲሕ ዓለይሂ ሰላም ሰይድና ዒሳ ድማ የንጢቁ ቢሃ ፊ ማህዲሂ፣ ገና ዕሸል ከለዉ ተሓቒፎም እንከለዉ እንታይ እዩ ደኣ እዚ ንሪኦ ዘለና ምስ በልዋ ንስትና መርየም መጀመርያ ካብቶም ብህፃኖም ከለዉ ኣብ ዘይግዜኡ ዝተዛረቡ ሰለስተ ቆልዑ ኣለዉ ኣብ ዓለም ማለት እዩ። ሓደ ካብኣቶም ሰይድና ዒሳ እዩ። ላኪን እንታይ ዓይነት ዘረባ ተዛሪቡ እንተ ደኣ ኢልካ ምስዚ ሕጂ ንዛረቦ ዘለና ናይ ሰላት ማለት እዩ። መጀመርያ እንታይ ኢሉ? ቃለ ኢኒ ዓብዱላህ ኢሉ። ኣታኒ ልኪታበ ወጀዓለኒ ነቢያ ኢሉ። ወጀዓለኒ ሙባረከን ኣይነማ ኩንቱ ምስ በለ ወኣውሳኒ ብሰላቲ ወዘካቲ ማ ዱምቱ ሓያ ኢሉ። እዚ ኣብ ሱረት መርየም ዘሎ ማለት እዩ። ረቢ ስብሓነ ወተዓላ ካብቲ ድኣዘዞም ትእዛዛት ሓደ እንታይ እዩ? ሰላት ከም ዝነበረ ይሕብር ኣሎ ማለት እዩ። ከምኡ እውን ሰይድና ሉቕማን ንወዶም ብዙሕ ምኽርታት እዮም ለጊሶምሉ፣ ብዙሕ ምኽርታት እዮም መኺሮሞ ማለት እዮም። እቲ ዝዓበየ ሽርኪ ክጥንቀቕ ከም ዘለዎ፣ ሽርኪ ዓብይ ኣበር ምዃኑ፣ ዓብይ ዙሉም፣ ዓብይ ዓመፅ ምዃኑ ምስ ነገርዎ፣ ሕጂ ናብ ረቢ ስብሓነ ወተዓላ ዘቀራርብ ዓብይ ጉዳያት ክነግርዎ ከለዉ ሓደ ካብኣተን እንታይ ኢሎሞ? ያ ቡነያ ኢሎሞ፣ ኣቂም ሰላ ወእሙር ቢልማዕሩፍ ወንሃ ዓኒል ሙንከር። ኦ ውላደይ ኢሎሞ፣ ሰላትካ ስገድ ኢኻ ኢሎሞ። ኣቂም ሰላት፣ እዛ ሰላት እዚኣ ቀጥ ኣቢልካ ሕዛ ኢኻ ኢሎሞ። እዚ ኣብ ሱረት ሉቕማን መበል 17 ኣያ ኣለና ማለት እዩ። እዘን ኩላቶም ኣንብያ ከምዚኦም ነይሮም። ኩላቶም ሑከማ ብሰላት እዮም ድእዝዙ ነይሮም። ምኽንያቱ ንሳ እታ ዓባይ ዓንዲ ናብ ረቢ ስብሓን ወተዓላ ተቀራርበካ፣ ንሕና ድማ ከም ሙስሊምን ድማ እታ ዓባይ ንዓናን ነቶም ንእስላምን ዘይእስላምን ትፈልየና እውን ሰላት እያ ማለት እዩ። እሞ ነቢያት ከምዚ እንተ ደኣ ነይሮም፣ ነቢይና ሙሓመድ ዓለይሂ ሰላቱ ወሰላም ከ ከመይ ነይሮም ኣብ ሰላት እንተ ደኣ ኢልካ፣ ዓብይ እጃም እምበር ነይርዎም። ኣነቢ ዓለይሂ ሰላቱ ወሰላም ፈቀድ ኩሊፈ ቢሃ ሁወ ወኡመተሁ ዕንደ ሲድረት ልሙንተሃ። ከምቲ ኖርማል ትእዛዛት ብጅብሪል ገይሩ ድመጽእ ዝነበረ ብዋሕይ ድእዘዝዎ ዒባዳታት ከምኡ ኣይኮነትን ናይ ሰላት። ሰላት ዓብይ ሻኣን ዓብይ ጉዳይ ስለ ዘለዋ ኣነቢ ዓለይሂ ሰላቱ ወሰላም ምስ ህዝቦም ንዓና እውን ክንእዘዝ እንከለና ከመይ ኢሎም ተኣዚዞማ? ዒንደ ሲድረቲል ሙንተሃ፣ ኣብቲ ዝለዓለ ቦታ ክፍሊ ናይ ሰማይ ምስ በጽሑ ኣብኡ እዮም ተኣዚዞም። ንምንታይ እንተ ደኣ ኢልካ፣ ሊዕሉዊ ሻእኒሃ፣ ዝለዓለ ዓብይ ጉዳይ ስለ ዝኾነት ማለት እዩ። ከምኡ እውን ወከቢሪ ሰዋቢሃ፣ ዓብይ ደረጃ፣ ዓብይ ኣጅሪ ስለ ዘለዋ፣ እዛ ሰላት እዚኣ እምበኣር ብፍሉይ ትእዛዝ ድማ ኣነቢ ዓለይሂ ሰላቱ ወሰላም ተኣዚዞማ ማለት እዮም። ካብዚ ኩሉ ዒባዳታት ረቢ ድኣዘዘና እዚኣ ፍልይቲ ትእዛዝ ተዋሂብዎም ንረሱል ዓለይሂ ሰላቱ ወሰላም። ወነቢ ዓለይሂ ሰላቱ ወሰላም እንታይ ኢሎም? ወጁዒለት ቁረተ ዓይኒ ፊ ሰላት ኢሎም። ያዕኒ ርግኣት፣ ቅሳነት፣ እፎይታ ዝረኽብሉ፣ ዕረፍቲ ዝረኽብሉ ኣነቢ ዓለይሂ ሰላቱ ወሰላም ኣብ ምንታይ እዩ እንተ ደኣ ኢልካ፣ እዚ ኣብ ሪዋየት ትርሚዚ ደሎ ማለት እዩ። ወቀድ ረዋሁ ነሳኢ ወሳሓሁ ልሓከም፣ ወጁዒለት ቁረቱ ዓይኒ ፊ ሰላት ኢሎም። እዘን ሰላት ዓብይ ደረጃ፣ ዓብይ ቆላሕታ እዩ ዘለዋ ማለት እዩ። ኢዘን ሃዚህ ሰላት ሙተኣኪዳ፣ ያዕኒ ፈርድየትሃ፣ ግዴታኣ ስኒ፣ ያዕኒ ብምንታይ ይረጋገጸልና እንተ ኢልካ፣ ምን ሓይሱ መካኒ ፈርድየትሃ፣ ኣበይ ተኣዚዛ እንተ ደኣ ኢልካ፣ ኣብ ሰማይ። ወዘማኒ ፈርድየትሃ፣ ኣብ ለይለት ልእስራእ ወልምዕራጅ ተኣዚዛ። ወከይፍየት ዋሕይ ላሂ ቢሃ ኢላ ረሱሊሂ ሰለላሁ ዐለይሂ ወሰለም፣ ንረሱል ዓለይሂ ሰላቱ ወሰላም ረቡና ዐዘ ወጀል ብቐጥታ ነጊርዎም ማለት እዩ። ثم إنها مؤكدة بأن الله فرضها على رسول الله صلى الله عليه وسلم 50 صلاة في اليوم والليلة። መጀመርያ ክእዘዙ ከለዉ ነቢ ዓለይሂ ሰላቱ ወሰላም 50 ሰላት ክትሰግድ ንስኻን ኡመትካን ተባሂሎም እዮም ተኣዚዞም ነይሮም ማለት እዮም። ዳሕራይ ተኸፊፋ ሓሙሽተ ኮይና፣ እወ ብሓሙሽተ እኮ ብተግባር ተኾነት ኣብ ኣጅራ ላኪን ክንዲ 50 ኣጅራ ንኸስበላ ማለት እዩ። وهذا دليل على محبة الله لها። ረቢ ስብሓነ ወተዓላ ማዕረ ክንዲ ምንታይ ከም ድፈትዋ ነዛ ሰላት፣ ማዕረ ክንዲ ምንታይ ብልጸት ከም ዘለዋ ኣብ ቅድሚ ረቢ ይበርሃልና ማለት እዩ። إذن وأنها جدير بأن يفني الإنسان معظم وقته فيها። እቲ ዝበዝሕ ግዜኻ ኣብ ሰላት እንተ ደኣ ኣሕሊፍካዮ ስኒ ኣብ ዓብይ ደረጃ፣ ኣብ ዓብይ ብልጸት ኢኻ ዘለኻ ማለት እዩ። ምኽንያቱ 50 ሰላት እውን ከም ዘላቶ ቆይማ ነይራ ተትኸውን፣ ተኣዚዝናዮ ነርና ተንኸውን፣ ካብ ግዜ ናይ ዕምርና ክንዲ ምንታይ ምወሰደት ነይራ ማለት እዩ። ኢዘን እቲ ዝበዝሕ ግዜኻ ኣብዚ ናይ ሰላት ወቕቲ እንተ ደኣ ኣሕሊፍካዮ፣ እዚ እቲ ዓብይ ብልጫ ዝበሃል ማለት እዩ። إذ هي፣ እዛ ሰላት እዚኣ أهم العبادات፣ بل هي أهم العبادات بعد الشهادتين፣ ድሕሪ እተን ሸሃደቴን لا إله إلا الله محمد رسول الله እታ ዝዓበየት ናብ ረቢ ስብሓነ ወተዓላ ተቀራርበካ ዒባዳ እንታይ እንተ ደኣ ኢልካ ሰላት እያ ማለት እዩ። وجعلها الله تعالى الصفة الأولى للمؤمنين المفلحين፣ እቶም ዕዉታት ዝኾኑ ናታቶም መግለጺ ረቢ ስብሓነ ወተዓላ ክገልጽ እንከሎ፣ መጀመርያ መለክዒ፣ መምዘኒ ናታቶም ብምንታይ እዮም ተዓዊቶም እንተ ደኣ ኢልካ፣ ምኽንያቱ ሰላቶም ዝሕልዉ፣ ሰላቶም ብግቡእ ገይሮም ዝፍጽሙ ዝኾኑ፣ እዚኣቶም ፋሊሒን ሙፍሊሒን ኢልዎም ረቢ ስብሓነ ወተዓላ ማለት እዩ። ولذلك ኣብ ሱረት ልሙእሚኑን እንታይ ኢሉ ረቡና ዐዘ ወጀል? قد أفلح المؤمنون الذين هم في صلاتهم خاشعون፣ ኣብ ሰላት ናቶም ኹሹዕ ዘለዎም ኢሉ ረቢ ስብሓነ ወተዓላ ንኢድዎም ማለት እዩ። ኢዘን ሰላት ንሳ እታ ናብ ረቢ ስብሓነ ወተዓላ ተቀራርብ። ሰላት ምግዳፍ ድማ እዚ ሓደ ካብቲ ኣስባብ ናይ ድኹል ኣህሊ ናር ማለት እዩ። ሰብ ጀሃነም፣ ጀሃነም ዝኣትውሉ ምኽንያት ሓደ ካብኡ እንታይ እንተ ደኣ ኢልካ ሰላት ብዘይ ምስጋድ ማለት እዩ። ولذلك ረቡና ዐዘ ወጀል ብዛዕባ እቶም ኣብ ሓዊ ጀሃነም ዝኣተዉ እንታይ ከም ዝበሉ ክገልጸልና ከሎ ብሱረት ልሙደሲር እንታይ ኢሉ? كل نفس بما كسبت رهينة إلا أصحاب اليمين في جنات يتساءلون عن المجرمين ما سلككم في سقر። እንታይ እዩ ደኣ ኣብዚ ጀሃነም፣ ኣብዚ ቅጽዓት እዚ ኣብጺሑኩም ዘሎ ኢሎም ምስ ሓተትዎም ስኒ፣ ቀዳመይቲ እንታይ ኢሎም? قالوا لم نك من المصلين ኢሎም። ካብቶም ሰገድቲ ኣይነበርናን ኢሎም። ንሰግድ ስለ ዘይነበርና ሓደ ንሱ እዩ ኣብዚ ኣብጺሑና ዘሎ ኢሎም ማለት እዮም። ኢዘን ሰላት ዓብይ ደረጃ ዘለዋ። ክቡራት ኣሕዋት፣ ዝኾነ ይኹን እሙር ዘጸግም እውን ደሸግር እውን ክመጸካ እንከሎ፣ استعن بالصبر والصلاة፣ ብሰላትን ብሰብርን ኢኻ ክትሕገዝ ዘለካ ማለት እዩ። ولذلك ረቡና ዐዘ ወጀል ኣብ ሱረት ልበቀራ እንታይ ኢሉ? واستعينوا بالصبر والصلاة وإنها لكبيرة إلا على الخاشعين። እዛ ሰላት እዚኣ ዓብይ ደረጃ፣ ዓብይ ቦታ ዘለዋ እያ ማለት እዩ። ولذلك እብን ልቀይም ረሕመቱላህ ዐለይህ እንታይ ይብል ኣብ ዑደት ሳቢሪን ኣብ ክታቦም? أوصى عباده بالاستعانة بالصبر والصلاة على نوائب الدين والدنيا። ንኹሉ ጸገማት ናይ ኣዱንያ ይኹን ናይ ኣኼራ ይኹን ብምንታይ ኢኻ እስቲዓና ትገብረሉ እንተ ደኣ ተባሂሉ፣ بالصبر والصلاة ኢሉ። هما العونان على مصالح الدنيا والآخرة። ንኣዱንያን ንኣኼራን ዓብይ ደገፍ፣ ዓብዪ ሓገዝ ዝኾነካ እንታይ እንተ ደኣ ተባሂሉ፣ እዘን ክልተ እዚኣተን እየን፣ ኣሰብሩ ወሰላት ማለት እዩ። ሰላት ዓባይ ነገር እያ ማለት እዩ። ወሊዛሊክ እብኒ ከሲር ረሕመቱላህ ዓለይህ እንታይ ይብል? ኣሰላት ይብል፣ ሚን ኣክበር ልዓውን ዓለ ሰባቲ ፊል ኣምር። እታ ዝዓበየት ሓጋዚት ደጋፊት ንወዲ ሰብ ኣብቲ መንገዲ ናይ ረቢ ቀጥ ኢሉ ንክኸይድ ትሕግዞ ሰላት እያ ይብል ማለት እዩ። ወሊዛሊክ ከመይ ኢልኩም እንተ ኢልካ ደሊል ናቱ መርትዖ እንታይ ኣቕሪቡ? ረቡና ዓዘ ወጀል እንታይ ኢሉ ብሱረት ልዓንከቡት? እትሉ ማ ኡሕየ ኢለይከ ሚነ ልኪታቢ ወኣቂሚ ሰላህ ኢነ ሰላህ ተንሃ ዓኒ ልፋሕሻኢ ወልሙንከር። ሰላት ቀጥ ኣቢልካ ስገድ ደኣኻ፣ ሰላት ጽቡቕ ጌርካ ሓልዋ ኢኻ። እዛ ሰላት እዚኣ ክንደይ ሙንከራት፣ ክንደይ ፋሕሻ፣ ክንደይ ጸገማት ካብ መንገዲ ረቢ ዘውጽእ ነገራት ኣሎ። እዚኣ እንታይ ክትገብረካ? ክትመልሰካ፣ ኣብ ቅኑዕ መንገዲ ከተእትወካ እያ። በስ ሓልዋ ኢኻ ነዛ ሰላት እዚኣ። ኢዘን ከምዚ ዝበሎ እብኒ ከሲር ረሕመቱላህ ዓለይህ፣ ኣክበሩ ልዓውን ዓለ ሰባት፣ ዝዓበየ ሓጋዚ እስቲቃማ ንክትገብር፣ ቀጥ ኢልካ ኣብቲ መንገዲ ናይ ረቢ ንክትጓዓዝ ዝሕግዘካ እንታይ እንተ ደኣ ተባሂሉ፣ ሰላት እዩ ማለት እዩ። ወሊዛሊክ ረቡና ዓዘ ወጀል ኣብ ኣዋኽር ናይ ሱረት ልሕጅር እንታይ ኢሉ? ወለቀድ ናዕለሙ ኣነከ የዲቁ ሰድሩክ ቢማ የቁሉን። እወ እዞም ሙሽሪኪን እዚኣቶም የጻግሙኻ ኣለዉ፣ የጻብቡልካ ኣለዉ ኩነታትካ፣ ንስኻ እውን ዓቕልኻ እውን የጽብቡልካ ከም ዘለዉ ኩሉ ንሪኦ ኢና ዘለና ኢሉ ረቢ ስብሓን ወተዓላ። ዳሕራይ እንታይ ወስያ ተዋሂቦም ማለት እዮም? ፈሰቢሕ ቢሓምዲ ረቢከ ወኩን ሚነ ሳጅዲን። እዚ ትእዛዝ ማለት ተዋሂቦሞ ሓጋዚ ዝኾነ ነዚ መጻብቦን ሽግራትን ድመጸካ ደሎ ነልካ ፈሰቢሕ ቢሓምዲ ረቢከ ወኩን ሚነ ሳጅዲን። ወሊዛሊክ ኢማሙ ሳዕዲ ረሕመቱላህ ዓለይህ እንታይ ይብል? ወሃዛ ይብል ሰሪሑን ግልጽ ዝኾነ ኣዘራርባ እዩ። ማ ኹቲመት ብሂ ሃዚህ ልኣየቱ ልከሪማ። እዛ ኣብ ሱረት ልሕጅር ትገልጽ ዘላ ስኒ ዓብይ ነገር ደሓዘት እያ። ምን ልኣምር ልኢላሂ ኣልሙተነዊዓቱ ዲላለቱሁ ወኣልፋዙሁ ኣይ ኣክሲር ሚን ዚክሪላህ። ክጽግመካ እንከሎ፣ ክሽግረካ እንከሎ፣ ኩነታት ናይ ዳዕዋ ድዩ፣ ኩነታት ናይ ደቂ ሰባት ድዩ፣ ኩነታት ናይ ዱንያ ድዩ፣ ኩሉ ነገር ክመጸካ እንከሎ፣ ኣክሲር ሚን ዚክሪላህ፣ ዚክር ናይ ረቢ ኣብዚሕ ኢኻ። ወተስቢሕሂ ወተሕሚድሂ፣ ሰብሕ ሊላህ ዓዘ ወጀል፣ ሱብሓነላህ በሊኻ፣ ኣልሓምዱሊላህ በሊኻ፣ ወሰላት ኢሉካ። ኢፍዛዕ ኢለ ሰላት፣ ናብ ሰላትካ ጉየ ኢኻ። ፈኢነ ዛሊካ ይወስዕ ኣሰድር፣ እቲ ጸቢቡካን ጨኒቑካን ደሎ ነዚ ፈረጃ ክኾነልካ እዩ ማለት እዩ። ኣላሁ ዓዘ ወጀል ክሕግዘካ እዩ ማለት እዩ። ወየሽራሕሁ ወዩዒነካ ዓላ ኡሙሪካ፣ ረብል ዓለሚን ድማ ኩለማ ሓዘብታ፣ ኩለማ ተጓይኻ ናብ ሰላት ድማ ረብል ዓለሚን ከፍኩሰልካን ከግርሃልካን ይብል። እዚ ኣብ ተፍሲር ኪታብሁ ኣሳዕዲ ዝበልዎ ማለት እዮም። ኢዘን ሰላት ዓባይ ነገር ስለ ዝኾነት፣ ኣወል ማ ዩስኣሉ ልዓብዱ የውመ ልቅያማ ኣሰላት። ካብ ተግባራት ደቂ ሰባት ድሕተትዎ እንታይ እዩ የውመ ልቅያማ መጀመርያ እንተ ደኣ ኢልካ ሰላት እዩ። ናይዚ መርትዖ ድማ ኣብ ሪዋየት ኣቢ ዳውድ ወትርሚዚ ወነሳኢ ዓን ኣቢ ሁረይረተ ረዲየላሁ ዓንሁ ቃል ሰሚዕቱ ረሱለላሂ ሰለላሁ ዓለይሂ ወሰለም የቁል፣ ነቢ ሰለላሁ ዓለይሂ ወሰለም ከምዚ ክብሉ ሰሚዐዮም ይብሉ ኣቡ ሁረይራ። እንታይ ኢሎም? ኢነ ኣወለ ማ ዩሓሰቡ ብሂ ልዓብዱ የውመ ልቅያማ ሚን ዓመሊሂ። መጀመርያ ደቂ ሰባት ካብ ተግባራቶም ዝሕተትሉ ጉዳይ ስኒ ሰላቱሁ ኢሎም፣ ሰላት እዩ ድሕተት ኢሎም። ፈኢን ሰለሐት ፈቀድ ኣፍለሐ ወኣንጀሐ። እንተ ደኣ ንሳ ሰሊሓ ቅንዕቲ ኮይና እዛ ሰላቱ እዚኣ፣ ኩሉ ነገራቱ ድማ ዕዉት ይኸውን ማለት እዩ። ወኢን ፈሰደት፣ ሰላቱ ግን ጉድለት እንተ ደኣ ነይርዎ፣ ሽግር እንተ ደኣ ነይርዎ ብሰላት፣ ላኪን ፈቀድ ኻበ ወኸሲር፣ ዓብይ ጉድለት፣ ዓብይ ኣበር ክርከብ እዩ ማለት እዩ። ኢዘን ሰላት እዩ መጀመርያ ወዲ ሰብ ዝሕተተሉ ማለት እዩ። ወሊዛሊክ ሸኽ እብኒ ዑሰይሚን ረሕመቱላህ ዓለይህ ኣብ ኪታብ ሪያድ ሳሊሒን ነዚ እንዳሸርሑ እንከለዉ፣ እንዳገለጹ፣ እንዳተንተኑ እንታይ ይብሉ? ኣወሉ ማ ዩሓሰቡ ዓለይህ ልዓብዱ ሚን ኣዕማሊህ የውመ ልቅያማ ኣሰላት። ካብ ተግባራት ወዲ ሰብ ዝሕተተሉ መጀመርያ፣ ወሃዛ ብንስባ ሊሓቅ ላሂ ዓዘ ወጀል፣ ብፍላይ እዚ እንታይ እዩ ዘመልክት ማለት እዩ? ኣብቲ ሓቂ ናይ ረቢ ስብሓን ወተዓላ ኣወል ትሕተተሉ እንታይ እንተ ተባሂሉ ሰላት እዩ። ፈኢን ሰለሐት ፈቀድ ኣፍለሐ ወነጃሕ። እንተ ደኣ ንሳ ሰሊሓ፣ እንተ ደኣ ቅንዕቲ ነይራ፣ እዚ ተዓዊቱ ኢሎም። ወኢላ ፈዓለ ልዓክሲ ኻበ ወኸሲር ወልዕያዙ ቢላህ። እንተ ደኣ ጉድለት ጸኒሓ ላኪን እንታይ ክኸውን እዩ ማለት እዩ? ኸሲሩ ኣሎ ማለት እዩ። እዚ ኣማ ብንስባ ልሕቁቅ ኣልኣደሚን፣ እዚ ሓቂ ናይ ረቢ፣ ኣብ ሓቂ ናይ ደቂ ሰባት ከዓ ኣወል ማ ዩቅዳ እንተ በይነ ናስ እንተ ኢልካ ፊዲማ እዩ፣ ደም እዩ ማለት እዩ። ኢዘን እዚ እንታይ ከረዳኣና ማለት እዩ? እዛ ሰላት እዚኣ ዓብይ ደረጃ፣ ዓብይ ቆላሕታ እዩ ዘለዋ ማለት እዩ። ወሊዛሊክ ፉሪደት ለይለት ልምዕራጅ ሒነ ዓረጀ ነቢዩ ሰለላሁ ዐለይሂ ወሰለም ቀብለ ልሂጅራ ቢናሕዊ 3 ሰነዋት። ኣብቲ ኣዋኢል ናይ ዋሒ ምስ ወረዶም ሽዑ እያ እውን ተፈሪዳ። ምኽንያቱ ሰላት ብዓብዩ ናብ ረቢ ተቀራርብ ስለ ዝኾነት ኣብ ለይለት ልእስራእ ወልምዕራጅ ተኣዚዛ ማለት እዩ። እወ ሰላት መጀመርያ ክትፍረድ እንከላ ረክዓቴን ረክዓቴን ነይራ። ላኪን ዳሕራይ ኣብ መዲና ምስ ሃጀሩ እንታይ ኮይና? እታ ናይ ሰፈር ከም ዘላቶ ተሪፋ። እተን ኣርባዕተ ረክዓ ኩላ ግዜ ኣብ ግዜ መገሻ ክኸውን ከሎ ቀስር እንተ ደኣ ትገብር ኣለኻ ኮይንካ ክልተ ክልተ ረክዓ ኮና። እታ ፈጅሪ ከም ደላቶ ተሪፋ። እታ ውትሪ ድማ፣ እታ መቕሪብ ድማ ሰለስተ ኮይና ተሪፋ ማለት እዩ፣ ከም ዘላቶ ማለት እዩ። ኢዘን እዚ ሰላት እዚ ዓብይ ቆላሕታ እዩ ዘለዎ። ከምኡ ስለ ዝኾነ እዩ ድማ ኣብ ቁርኣን ክንርኢ ከለና ወዩቂሙ ሰላት ይብል፣ ወኣቃሙ ሰላት፣ ኢቃሙ ሰላት፣ ኣቂሙ ሰላት ይብል። ኢቃማ ብማዕና ብግቡእ ጌርካ ብሽሩጥ ናታ፣ ብዋጅባት ናታ፣ ብኩሉ ኣማሊእካ ክትስገድ ዘለዋ። ሰላት ጉድለት ዘለዋ እንተ ደኣ ኮይና፣ እንተ ደኣ ተጉድል ኮይንካ ኣብ ኸጠር ኢኻ ዘለኻ። ምኽንያቱ እናሰገድካ ከለኻ ጉድለትካ እንተ ደኣ ዘይትፈልጦ ኮይንካ፣ ብዘይ ግቡእ ወይ ድማ ጉድለት እንዳሃለዎ እንተ ደኣ ትሰግድ ኮይንካ እውን ኸጠር እዩ። ምኽንያቱ ኣብ ሰሒሐን ፊ ሪዋየት ልቡኻሪ ወሙስሊም ሓደ ሰብኣይ ሰጊዱ መጺኡ ንረሱል ሰለላሁ ዐለይሂ ወሰለም ሰላሙ ዐለይካ ምስ በሎም ኢሎሞ ነቢ ዐለይሂ ሰላቱ ወሰላም ወዐለይከ ሰላም ሰሊ ፈኢነካ ለም ትሰሊ ኢሎሞ፣ ኣው እርጃዕ ፈሰሊ ፈኢነካ ለም ትሰሊ፣ በል ተመለስ ኣይሰገድካን ኢሎሞ። ምኽንያቱ እታ ሰላት ቅኑዕ ገይሩ ስለ ዘይሰገዳ ማለት እዩ። ደሓር ነቢ ዐለይሂ ሰላቱ ወሰላም ከመይ ገይሩ ክሰግድ ከም ዘለዎ ኣርእዮሞ ማለት እዮም። ኢዘን እዛ ሰላት እዚኣ ሓንቲ ካብተን ኣርካን ልእስላም እያ። እሞ ድማ ዓብይ ቆላሕታ ክንገብረላን ክንግደሰላን ዘለና ዒባዳ ሰላት ስለ ዝኾነት፣ ኣብ ሰላት ዘለና ትኹረት፣ ኣብ ሰላት ዘለና ኣቃልቦ ዓብይ ክኸውን ይግባእ ማለት እዩ። ኣብቲ ዝመጽእ እንሻኣላህ ካብተን ኣርካን ልእስላም ናይ ዘካት ደሊል ሒዝና ክንመጽእ ኢና ማለት እዩ። ወነስኣሉ ላህ ዐዘ ወጀል ቢመኒሂ ወከረሚሂ ኣተውፊቀ ወሰዳድ። ወሰለ ላሁ ወሰለመ ዐላ ነቢይና ሙሐመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላት ልፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።